መርሓባ፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ሰዓትና ኣኺሉ መደብና ንጅምር ኣለና። ክሳብ ፍጻመ መደብና ክትከታተሉና እንዳዓደምና ብቴሌፎን ኣለና፣ ብኡ ክንጅምር። ሄሎ፣ መርሓባ፣ መደብ መልሲ ኣብ መስመር፣ መን ክብል? ሄሎ፣ ሄሎ፣ መርሓባ፣ ቁፅሪ ቴሌፎናትና 12። ኣይዋ፣ ሓረ፣ ሰምዓካ ኣለኹ፣ መን ክብል? ሄሎ። እወ፣ ሰምዓካ ኣለኹ። ሄሎ። ይሰምዓካ ኣለኹ። ቁፅሪ ቴሌፎን 12 24 54፣ ከምኡውን 12 24 74። ሄሎ፣ ሮቤል፣ ሮቤል። እወ፣ ይሰምዓካ ኣለኹ። ሮቤል ኢልካኒ፣ ካበይ ትድውል ኣለኻ ሮቤል? ካብ ተሰነይ። ካብ ተሰነይ። ሓራይ ሮቤል፣ ከመይ ውዒልኩም? ሰላም እዩ፣ እግዚኣብሔር ይመስገን። ግርም። ደሓን ድዩ ክራማት? ዜና ንሰምዕ ነርና ቁሩብ፣ ኣብ ገዛውቲ ገለ ጉድኣት ኣስዒቡ ማይ ይብል ነይሩ እሞ፣ ደሓን ዲኹም? ደሓን እዩ፣ ደሓን እዩ። ደሓን እዩ። ማይ ድዩ ወይስ ውሕጅ እዩ? ዝናብ እዩ፣ ዝናብ ማይ። ክንደይ ሰዓት ኣቢሉ ረኺብኩም ማይ? ክንደይ ሰዓት ወቂዕኩም? ዋ፣ ብዙሕ እዩ፣ ብዙሕ። ብዙሕ ነይሩ። እቲ ጽቡቕ ነገር ግን ኣብ ሰብ ዝበጽሐ ጉድኣት ኣይነበረን ትብል ነይራ እታ ዜና። ዋ፣ ጽቡቕ። ኣይነበረን፣ ደሓን። ሓራይ፣ እሞ ንጀምር ዶ? ቁጽሪ ክንደይ ኢኻ ትመርጽ? ሓራይ፣ እሺ፣ ቁጽሪ ክንደይ ኣሎ? ካብ 1 ክሳብ 10 ድዩ? እዋ፣ ቀዳማይ ደዋሊ እንዲኻ ንስኻ። ሓራይ፣ እሺ። ቁጽሪ እሞ ክንደይ? ቁጽሪ 5 ዶ ክንገብራ? ቁጽሪ 5፣ ሓራይ። ምርጫኻ እያ። ንኺድ በል ናብታ ሕቶ። ሓራይ። ዓይኒ ሰብ ኣብ 1 ደቂቕ ክሳብ ክንደይ ግዜ ሰም ሰም ይብል? ብነብስኻ ፈትና። ዓይኒ ሰብ ኣብ 1 ደቂቕ ክሳብ ክንደይ ሰምሰም ይብል? እዋ፣ እታ ቴሌቪዥን እሞ ትሕት ኣብላ፣ ንሰማማዕ መታን መቓልሕ ትገብረልካ ኣላ፣ ደንጉ ይመጻካ ኣሎ እቲ ድምፂ። መቓልሕ ገብረላ ኣሎ። እዋ፣ እታ ቴሌቪዥን ካሲ እታ ድምፂ ዕፀዋ። እቲ ስእሊ መታን ክረኣየካ፣ እቲ ክተንብቦ ነቲ ሕቶ ወይ ገለ። ፍርቂ ናይ ደቂቕ ዶ ኸውን? ፍርቂ 30፣ ፍርቂ ናይ 60። ፍርቂ ናይ 60? ሬንጅ ሃበኒ፣ ሬንጅ። 30 ካልኢት ማለትካ ድዩ? ኖ፣ ኖ፣ ሬንጅ ማለት 30፣ ፍርቂ ናይታ ደቂቕ 30 ሻዕ ዶ ኸውን? ኣሃ፣ ኣብ 30 ሻዕ? 30 ግዜ እወ፣ 30 ሻዕ። ኖ፣ ቀሪብካ ኣለኻ። ክንደይ እሞ፣ እሺ፣ ሬንጅ። ኖ፣ ቀሪብካ ኣለኻ ኢለካ። ሕጂ ኣብ ምጉዳል ድያ ምውሳኽ ኢኻ ትብለኒ ነበርት፣ ሬንጅ ደኣ ነጊረካ እኮ እየ። ቀሪብካ ኣለኻ ተኢለካስ ኣብቲ ከባቢ ኢኻ ዘለኻ ማለት እዩ። 35 ገለ ዶ ትኸውን? ኣብዚሕካዮ። ኣብቲ 28 ወይ 27። 28፣ 27። ንእሽተይ ተሪፋትካ ኣላ። ንቕድሚት ዲኻ ትብል ንድሕሪት እንድዒ? ናይ ክልተ ዕድል፣ ሓንቲ ዕድል ዶ ክህበካ? ሕራይ። መስሊ ንእሽተይ ሓግዘና እምበር። እታ ሬንጅ ስሽያ ንእሽተይ። መልሲ ምንጋር እኮ እያ እታ ሕጂ ተሪፋ ዘላ ደኣ። ተቐሪብያ ናይ ሓሙሽተ፣ እ? 27 እንደ ኢልካ? እዎ። 30፣ ቅድሚኣ 30 ደ ኢልካ? እዎ። ኣራይ። ሕጂ ኣብ መንጎ ማለት ሲ ጥቓ ኢኻ ዘለኻ በቃ፣ ቁሩብ ወስኸላ ጉድለላ። ደይ ትኸውን ሓገዝ ኮይናትካ ምሽ ወስኸላ ጉድለላ። ዋ፣ ካብ 27 ክሳብ 30? እዋ፣ 27 ክሳብ 30። ሓራይ፣ እስኪ ደሓን እቲ ከባቢኡ እንዲኻ፣ ናይ ገሊኦም ክቕልጥፍ ይኽእል እዩ። 25 እያ እታ መልሲ፣ ደሓን 27 ስለ ዝበልካ ንሕግዘካ ኢና ማለት እዩ። ሓግዘና ስለ ዝበልካ፣ ምጅማርካ፣ ጀማሪ ከዓ ስለ ዝኾንካ። ተሳቲፍካ ትፈልጥ ዲኻ ኣብዚ መደብ? ተሳቲፍካ ትፈልጥ ኣብዚ መደብ? ኣቲኻ ትፈልጥ ዲኻ መደብ መልሲ መስመር? ሕጂ ፋልማይ፣ ፋልማይ፣ ፋልማይ። ሓራይ። ሓራይ፣ 25 እንዲ ደሓን ከም ቅኑዕ መልሲ ሓሲበልካ ኣለኹ። እሺ፣ ቴንክ ዩ፣ የቐንየለይ፣ የቐንየለይ። ገንዘብካ ትቕጽል ዲኻ ወይስ ኣቕለካ? እወ፣ እወ፣ ክቕጽል እየ፣ ክቕጽል እየ። እወ፣ ተባቢዕናካ እንዲና፣ ትቅጽል ጥራይ ዘለካ እምበር። ሓራይ፣ እሺ። እሞ ንኺድ በል ኣብ ካልኣይ ደረጃ ቁጽሪ ክንደይ? ካልኣይ ደረጃ ቁጽሪ 7። ቁጽሪ 7። ኣራይ፣ ንኺድ በል ናብታ ሕቶ። እሺ። ካብ ወራራት መግዛእታዊ ስርዓት ደርግ እቲ ናይ መወዳእታ ወራር እንታይ ተባሂሉ ይፅዋዕ? ካብ ወራራት መግዛእታዊ ስርዓት ደርግ እቲ ናይ መወዳእታ ወራር እንታይ ተባሂሉ ይፅዋዕ? እወ። ሻምናይ ወራር ወፍሪ ባሕሪ ነጋሽ። ቁኑዕ መልሲ። ሓገዝቲ ረኺብካ ኣለኻ። ናይ መወዳእታ በይነ እየ ዘለኹ፣ በይነይ፣ በይነይ። ፅቡቅ፣ ፅቡቅ። እሞ ደሓን ኣለኻ። እቲ መወዳእታ ብሰራዊት ኢትዮጵያ ዝተኻየደ ወራር ኮይኑ ካብ ጥቅምቲ ክሳብ ታሕሳስ 1985 ዝተኻየደ እዩ። እቲ ቀዳማይን ካልኣይን ገጻት ዝነበሮ ወራር እዩ ድማ። ተወሳኺ ሓበሬታ የድበካ ዘለኹ እምበር ቁኑዕ መልሲ ረኺብካ ኣለኻ። ካልኣይ ደረጃ፣ 3:30 በፂሕካ ኣለኻ። ሮቤል፣ ከመይ ኢኻ? ትቕፅል? ይኣኽለኒ፣ ይኣኽለኒ፣ ይኣኽለኒ ስሊ ሓወይ። Thank you። እዚ ኩሉ በጊስና፣ ሓጊዝና፣ ሓጊዝና እሞ ቁሩብ ኣእትዋ ኣጆኻ ኣይትፍራያ፣ ዋ፣ ተኾንካ ትፈርህ። በቃ፣ በቃ፣ ስሊ ሓወይ፣ ይኣኽለኒ። Thank you፣ thank you፣ thank you። ናይ ዳዕዳሚቲ። ኣረ፣ ነመስግነካ፣ የቐንየልና። ኣረ፣ እሺ። ኣረ። ሓግዝና ኢልካስ ቀልጢፍካ ኣውፅእ ኢልካ ኣላ። ኣራይ ፅቡቅ ደሓን የቐንየልና ሮቤል ካብ ተሰነይ። ናብ ካልእ ቴሌፎን ክንሰግር ኢና። ሄሎ መርሓባ። መደብ መልሲ ኣብ መስመር። ሄሎ። ሰላም፣ መን ክብል? መርሃዊት። መን፣ መን? መርሃዊት። መርሃዊት፣ ካበይ ትድውል ኣለኻ መርሃዊት? ካብ ደቀ ምሓረ። ካብ ደቀ ምሓረ። ሓራይ፣ ከመይ እዩ ኩነታት ክራማት ደቀ ምሓረን ከባቢኣን? ፅቡቅ ኣሎ። ፅቡቅ ኣሎ። ፅቡቅ፣ ፅቡቅ። ሓራይ። እሞ ካልኣይቲ ደዋሊት ኢኺ፣ ቁፅሪ 5 ሕቶ ተሓቲታ እያ። ኣብቲ ዝቕፅል ሕቶታት ክትኣትዊ፣ ኣብቲ ማለት ተሪፉ ዘሎ ቁፅሪ ክትመርፂ። ቁፅሪ 7። ቁፅሪ 7 ኣብ ቀዳማይ ደረጃ። ሓራይ፣ ኣብታ ሕቶ ክንከይድ ኢና። ሕቶ ቁፅሪ 7። ኣብ ሮማዊ ቁፅርታት፣ ሮማን ናምበርስ፣ ዘይርከብ ቁፅሪ ክንደይ እዩ? ደግመልኪ፣ ኣብ ሮማዊ ቁፅርታት፣ ሮማን ናምበርስ፣ ዘይርከብ ቁፅሪ ክንደይ እዩ? ክፍትን ዶ? ዋ፣ ትፍትን ኢኺ እምበር ምርጫ ዶ ይብላ? 0። ቁኑዕ መልሲ። ቁኑዕ መልሲ፣ መልሲ፣ ፅቡቅ ኣለኺ፣ 0 ወይ ከዓ ባዶ ማለት እዩ። ፅቡቅ መርሃዊት፣ ከመይ ኢኺ ኣብ ካልኣይ ደረጃ ፀወታ ትቕፅሊ ዲኺ ወይስ በዛ 110 ከምዛ ሮቤል ዝገበራ ኢኺ? ኖ፣ እቕፅል። ክትቅፅሊ ኢኺ። ሓራይ፣ ኣብ ካልኣይ ደረጃ ሕቶ ቁፅሪ ክንደይ ኢኺ ክትመርፂ? ቁፅሪ 7። ሕቶ ቁፅሪ 7። ሓራይ መርሃዊት፣ ሕቶ ቁፅሪ 7 ኣብ ካልኣይ ደረጃ። ቁፅሪ 7 ተሓቲታ እያ፣ ይቕሬታ። ቴሌቭዥን ኣይትርእይን ኣለኺ ማለት እዩ። ሮቤል ሓቲትዋ እዩ። ካልእ ቁፅሪ ዶ ክትመርፂ? 5። 5። ቁፅሪ ክንደይ? 5። ቁፅሪ 5። ሓራይ፣ ኣብ ካልኣይ ደረጃ ሕቶ ቁፅሪ 5። ንኸይድ ናብታ ሕቶ። ዝለዓለ መጠን ምንጭታት ጥዑም ማይ እትውንን ሃገር፣ ሀ ብራዚል፣ ለ ኮንጎ፣ ሐ ቻይና፣ መ ኣሜሪካ። ምርጫ ስለ ዝኾነት ተዓድል ሓንቲ እያ። ጥዑም ማይ። ጥዑም ማይ ማለት ብእንግሊሽ ማለት እዩ? እንታይ ኢልክኒ? ብእንግሊሽ ጥዑም ማይ። ኣይሰማዕክን እየ ዘለኹ። ብእንግሊሽ ጥዑም ማይ ሲ እንታይ ይበሃል? ኣሃ። ብእንግሊሽ ጥዑም ማይ እንታይ ይበሃል? ኣይትፈልጥያን ማለት ድዩ? ንዓይ ትሓትኒ ዘለኺ ዳ? እወ። ፅሩይ ማይ ማለት እኮ እዩ። እወ፣ ፅሩይ ማይ ሕጂ እሞ ፒውር ዋተር እንታይ ትብሎ? እንታይ ኢልኪ? ፒውር ዋተር ትብሎ? እንታይ እዩ? ፅቡቅ ኣይሰማዕክን ኣለኹ። ፒውር ዋተር ክንብሎ ማለት ድዩ? እወ፣ እወ። ፒውር ዋተር ወይ ከዓ ክሊር ዋተር። ክሊር ዋተር። ፒውር ከዓ ትሓይሽ መስለኒ። ፒውር። እወ። ሓንቲ ሰብ ክትለለይ ዶ? ኣሃ፣ ኣብታ ባለ ትፍትሽ ዘለኻ ማለት እዩ። ኣብ ዊኪፔድያ ስለ ትፍትሽ ዘለኻስ ብእንግሊሽ ካባይ ደለኽያ ተሓገዝ። ብእንግሊሽ ተሓገዝ ከባሃለ። ናራይ እሞ ብኸምኡ ረኣያ እስከ። ፒውር ዋተር በልያ። እንታይ መፅያትኪ? ሓንቲ ክሳይ ተወግድለለይ፣ ሓንቲ ምርጫ። ሓንቲ ምርጫ ከጉድለልኪ? ንሄዳ ከይጀመርካ ሓንቲ ምርጫ። ዝጠርጠርክያ ኣላትክ ድያ ኮይና? እዋ፣ እዚ ቾይዝ እንዲ ኮይና ሓንቲ ዕድል ስለ ዝኾነት። ሓራይ ኣሜሪካ ከጉድለልክ እየ። ሃይ ቻይና። ቻይና ኢልክያ ምሽ? እወ። እታ ቅንዕቲ መልሲ ብራዚል እያ። ብራዚል እትውንኖ ምንጭታት ጥዑም ማይ ወይ ጽሩይ ማይ 12 ሚእታዊት ካብ ናይ መላእ ዓለም እዩ። ሰምዕኒ ዘለኺ? እወ፣ ኣብዚ ግን ቻይና ኣሎ። ኖ፣ ኖ፣ ብራዚል እትውንኖ ምንጭታት ጥዑም ማይ 12 ሚእታዊት ካብ ናይ መላእ ዓለም እዩ። እቲ ምንጪ ማያታ ድማ ጽሩይ እምበር ህዝባ ጽሩይ ማይ ይረክብ ማለት ግን ኣይኮነን ማለት እዩ። እቲ ጽሬት ማይ ዋላ እንተሃለዋስ ህዝባ ግን ጽሩይ ማይ ይረክብ ማለት ኣይኮነን። ስለዚ እታ ቅንዕቲ መልሲ ህዝባ ዝረክብ እዩ ማለት እዩ። እዋ፣ ብራዚል እያ እታ ቅንዕቲ መልሲ። ነመስግነኪ። እወ። ኣራይ መርሃዊት ካብ ደቂ ኣምሓረ። ናብ ሳልሳይ ደዋሊ ወይ ደዋሊት ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። መርሓባ። ሰላም። ሄሎ፣ ሰማዕካ ኣሎ። ኣራይ መን ክብል? ናትናኤል። ካበይ ትብል ኣለኻ ናትናኤል? ካብ ኣፍዓበት። ኣፍዓበት፣ ሓራይ ጽቡቕ። ንኹሎም ኩነታት ክራማት ኢና ንሓትት ዘለና፣ ደሓን እዩ ዝመስል ኣፍዓበት እውን መስለኒ። ዋ። እንታይ ደኣ ኣውሒድካያ እታ ወዳ? ኣፍዓበት ደሓን እዩ፣ ክሊማ ጽቡቕ ኣለዎ። ክራማት እዩ እምበር ክሊማ ደኣ ዋ። እወ፣ እቲ ክራማት እውን ብኡ መንጽር ደሓን ቁሩብ ዝሓል ደሓን ኣለና ሕጂ ኣምላኽ ይመስገን። ጽቡቕ። ሓራይ ናትናኤል፣ ናብ ቀዳማይ ደረጃ ብዘይካ ሕቶ ቁጽሪ 5ን 7ን ቁጽሪ ክንደይ ኢኻ ትመርጽ? ቁጽሪ 6። ቁጽሪ 6። ሓራይ። ንኺድ ናብታ ሕቶ። ተባሉ። ሕቶ ቁጽሪ 6። ተጋደልቲ ሻድሻይ ወራር ኢሎም ዝጽውዕዎ ሕቶ ቁጽሪ 6 እንዲኻ ኢልካኒ? እዋ። እወ፣ 6። ኣረ። ተጋደልቲ ሻድሻይ ወራር ኢሎም ዝጽውዕዎ ውግእ ብስርዓት ደርግ እንታይ ተባሂሉ ይጽዋዕ ነይሩ? ወፍሪ ቀይ ሽብር። እንታይ፣ እንታይ? ወፍሪ ቀይ ሽብር። ኖ፣ ኖ። ወፍሪ ቀይ ሽብር ኣይኮነን። ሓንሳእ። ተጋደልቲ ሻድሻይ ወራር ኢሎም ዝጽውዕዎ ውግእ ብስርዓት ደርግ እንታይ ተባሂሉ ይጽዋዕ ነይሩ? እዋ። ወፍሪ ቀይሕ ኮኾብ። ወፍሪ ቀይሕ ኮኾብ። ቀይ ኮኾብ ዘመቻ ማለት እዩ ምሽ? ቅኑዕ መልሲ። ኣራይ፣ ቅኑዕ መልሲ መርሃዊ። 110 ተውሕሳ ተኾንካ ይኣኽለና ክትብል ኢኻ፣ ትቕጽል ተኾንካ ከዓ ዕድልካ ትርኢ ማለት እዩ። ናይ ንቐጽል። ኣራይ። ኣብ ካልኣይ ደረጃ ሕቶታት ቁጽሪ ክንደይ? ቁጽሪ ክንደይ? ኣብ ካልኣይ 4? እዋ። ሕቶ ቁጽሪ 4 ኣላ። ኣራይ፣ ክንሪኣ ኢና እታ ሕቶ። ካብ ቫይረሳት ዝጠንቆም A፣ B፣ C፣ D፣ E ኣየኖት ሄፓታይትስ ቫይረስ እዮም ዝያዳ ሓደገኛታት? ኣቤት፣ ድገመለይ እስኪ ሕቶ። ካብ ቫይረሳት ዝጠንቆም A፣ B፣ C፣ D፣ E ኣየኖት ሄፓታይትስ ቫይረስ እዮም ዝያዳ ሓደገኛታት? ኤን ሲን። እንታይ ኢልካኒ? ኤን ሲን። ኤን ሲን ዲኻ ትብል ዘለኻ? እዋ። ናይ መወዳእታ ዕድል ክበካ ሓንቲ፣ ምኽንያቱ ኦልረዲ ክልተ ጠቒስካ ስለ ዘለኻ። ዲ እሞ። መነ መን? ዲ፣ ዲ። ቢ ጥራይ? እዋ። ኣየኖት እያ ትብል ዘላ እታ ሕቶ ግን? እስከ ታቸይ ዝገመለይ እሞ። ካብ A፣ B፣ C፣ D፣ E ኣብ ቫይረሳት፣ ካብ ቫይረስ ዝጠንቆምሲ B፣ C፣ D፣ E ኣየኖት ሄፓታይትስ ቫይረስ እዮም ዝያዳ ሓደገኛታት? ቢን ሲን ኢልካኒ ኣይኮነን ኢለካ። ኣብቲኣ ከዓኒ C ጥራይ ዲኻ ኢልካ? ኣነ መጀመርታ A ን B ን ኢለካ ነይረ፣ A ን C ን ባ ኢለካ ነይረ፣ ብድሕሪ ከዓ መሊሰ B ኢለካ። ሕጂ መነ መን እዮም እሞኒ? B ን C ን እሞ። B ን C ን? እዎ። ቅኑዕ መልሲ። ሓደገኛታት ሄፓታይትስ ቫይረስ B ን C ን እዮም ማለት እዩ። እዋ፣ የስ። ኣራይ። ናትናኤል፣ 3:30 በፂሕካ ኣለኻ። ከመይ ኢኻ ትቕፅል? እዎ፣ ንቐፅል እምበር እንታይ ደኣ። ፅቡቕ። ኣለውኻ ትመስል፣ ሓገዝ ትመስለኒ፣ ጀምዓ ዘለኹም ትመስሉ። እዎ፣ ኣለውና። ኣራይ። ኣብ ሳልሳይ ደረጃ ቁፅሪ ክንደይ? ቁፅሪ 8 ብላ በል። ሕቶ ቁፅሪ 8 ኣብ ሳልሳይ ደረጃ ማለት እዩ። ፅቡቕ። ንሕቶ ቁፅሪ 8 ንኸይድ። ኣረ። ኣቦ ገጠምቲ ተባሂሉ ዝፍለጥ ኣብ ጥንታዊ ግሪክ ዝነበረ ውሩይ ዓይነ ስውር ገጣማይ ስሙ መን ይበሃል? ኣቦ መን ኢልካኒ? ኣቦ ገጠምቲ። ኣቦ ገጠምቲ ኣብ ግሪክ? እዋ። ኣብ ጥንታዊ ግሪክ ዝነበረ ውሩይ ዓይነ ስውር ገጣማይ ስሙ መን ይበሃል? ሶቅራጥስ? ኣይኮነን። ቁርብ ኣንፈት ገለ ኣለዋ ድዩ? ና፣ ምርጫ የብላን። ኣንፈት ገለ ክትወስደና ትኽእል ዲኻ? ወላ ካብ ዝፀሓፎ መፅሓፍቲ ገለ? እዎ፣ እሞ እታ ዝገጠሞ ግጥምታት ተነጊረካ ከዓ እሞ፣ እታ መልሲ ነጊረካ ማለት እንዲ። መንእሸይ ወላ ሓንቲ ዝኾነ ክሳይ የብላ። ደሓን ፈትን እንዶ፣ ምርጫ ስለ ዘይብላስ እንተኾይና እዚኣ ኢና ንብለካ እያ ማለት እዩ። እምበ፣ ተበል ሕራይ ሓንሳእ ምስዚኦም እንታይ ክንገብር? ዝሕግዙ ኣለዉ ድዮም? እዞም ምሳኻ ዘለዉ ጀማዓ? ወዚ ንላዘብ ኣለና እሞ። ትላዘቡ ኣለኹም? ሕራይ ተላዘቡ። እወ፣ ኣለና ብሓንሳእ ጀማዓ። ምርጫ ገለ ክትገብረልና ትኽእል ዲኻ? ምርጫ እንታይ እሞ ክገብረልካ ደኣ ዘይብላ፣ ምርጫ ዘይብላ ሳልሳይ ደረጃ እንዲኻ በፂሕካ ዘለኻ ናትናኤል። ናብ 6:60 እያ እኮ እዚኣ ተመሊስካ። እወ፣ እሱ ተረዳእና። እንታይ እሞ ግዜ ረኽበካ? ካብ ሓንሳእ ሕራይ ንእሽተይ ዕድል ክንፍትን። እቲ ዝነበረሉ ዓመተ ምህረት ከ ትነግረና ትኽእል ዶ? እንታይ ዝነበረሉ? እቲ ዓመተ ምህረት ናቱ። ትፍትሽ ኣለኻ ዲኻ ኮንካ ከምዚ መወከሲ ገለ? ኖ፣ ኖ፣ ምናልባት ወላ ክንፍትሽ ስእልና እንታይ ክንገብር ኢለ ኣነ። ኖ፣ ጥንታዊ ግሪክ ክብለካ ኣለኹ። ታሕቶ እንዳ ሽዋ ትር ኢላ ኸዓ። ታሕቶ እንዳ ሽዋ ትር ኢላ ኾይና። ተሪራ ዶ? ሳልሳይ ደረጃ ደኣ ከምኡ እዩ እኮ። ቀዳማይ ፈኲስ እዩ፣ ካልኣይ ቁሩብ ክብድ በለ፣ ሳልሳይ ድማ ክብድ በለ። እሞ መልሲ ክነግረካ ግዜ ብዙሕ ወሲድካ ኣለኻ ናትናኤል። ኣይትፈልጣን ኢኻ፣ ዋላ ጀምዓ እውን ክሕግዙኻ ኣይከኣሉን። ኣቦ ገጠምቲ ተባሂሉ ዝፍለጥ ኣብ ጥንታዊ ግሪክ ዝነበረ ውሩይ ዓይነ ስውር ገጣማይ፣ ስሙ መን ይበሃል እያ ትብል ነይራ እታ ሕቶ። እታ መልሲ ክነግረካ እየ ማለት እዩ። እታ ቅንዕቲ መልሲ ሆሜር እያ። መን? ሆሜር። ሆሜ? ሆሜር፣ ሆሜር። ቴሌቪዥን ትርኢ ተሊኻ እታ መልሲ እውን ኣብኡ ወፂኣ ኣላ። ነመስግነካ ናትናኤል ካብ ኣፍዓበት 110 ረኺብካ ኣለኻ። ኣብ ሞባይልካ፣ ኣብታ ቁፅሪ ሞባይልካ ኣብኡ ክነሰጋግረልካ ኢና። የቐኒልና። ናብ ካልእ ቴሌፎን ደዋሊ ወይ ደዋሊት ክንሰግር ኢና። ብቁፅርታት ቴሌፎን 12 24 54፣ ከምኡ እውን 12 24 74 ክትሳተፉ፣ ደው ኢልኩም ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ፣ መን ክብል? መደብ መልሲ ኣብ መስመር። መርሓባ፣ ተኬ ገብሩ። መርሓባ ተኬ፣ ካበይ ትድውል ኣለኻ? ካብ ሽዕብ። ተኬ ገብሩ ካብ ሽዕብ። ጽቡቕ። ሽዕብ፣ ካብ ከበሳታት ዝወርድ ወሓይዝ ገለ ጉድኣት ኣስዒቡ ድብል ነይሩ ዶ ዜና ሓቀ? ማሻኣላ። ጽቡቕ ማይ ኣትዩ? ገለ ዓይነት ቤላ። ኣስቲኹም ዶ ከለኹም? ዳርጋ። ዳርጋ ማለት? ናብኡ ገጽና ኢና ሕጂ ማለት እዩ። ብሕጂ እንዲ ወሰድ ዝኸውን እቲ ናይ ምሕራስ ናይ ሽዕብ ብሕጂ ወሰድ። ግን ተስትይሉ እዋን ሕጂ እንዲ ነቲ ኣይዋ፣ ኣይዋ፣ ሕጂ ኣብ ምስራሕ ትርከብ ሰብ ኩሉ ሕጂ በቃ። ትግራውትስ ሕጂ ዝሰትየሉ እዋን እዩ። ሕጂ ተስትይሉ ኣሎ። ኣራይ። ስለዚ ጽቡቕ ውሕጅ ረኺቡ ኣሎ ማለት እዩ። ሎሚ ዓመት፣ ደበር ወይ ከዓ ማሸላ ናይ ሽዕብ ይፍጠረልና እስኪ፣ ይቐጽሎ ጥራይ በል። እንሻኣላ ይቐጽለልኩም። ሓራይ እሞ፣ ስለዚ እቲ ክሊማ እዚ ሒሉ ኣሎ ማለት እዩ እምበር ሕጂ እኮ ሽዕብ ብጣዕሚ እዩ ብርቱዕ። ኦኬ? ደሓን እዩ፣ ደሓን እዩ ማለት ይሓይሽ ካብቲ ዝነበሮ ቅድሚ ሕጂ ሲ። ይሓይሽ፣ ሕጂ ይሓይሽ። ጽቡቕ፣ ጽቡቕ። ሓራይ፣ ተኪኤ ገብሩ ካብ ሽዕብ ኣብ ቀዳማይ ደረጃ ሕቶ ብዘይካ ሓሙሽተን ሽዱሽተን ሸውዓተን እተን ካልኦት ኣለዋ። ቁፅሪ 3። ሕቶ ቁፅሪ 3። ሓራይ ናብቲ ሕቶ ክንከይድ ኢና። ን11 ሰለስተ እንተ ደመርካሉ ክልተ ዝኸውን ኣብ ምንታይ እዩ? ኣብ ሰዓት እዩ። ናም? ኣብ ሰዓት። ኣብ ሰዓት። ቁኑዕ መልሲ። ብኸመይ ፈሊጥካ ዳ ወደ? ሓደ ማለት እዩ። ሰዓት 2 ማለት እዩ። ቁኑዕ መልሲ። ቀልጢፍካ ቆባ ኣቢልካ። ጀማዓ ኢኹም ከዓ ዘለኹም መስለኒ። መሊኦም። መሊኦም። ኣብ ከመይ ኩነታት ኣለኹም? እስኪ ግለጸልና ዘለኹሞ፣ ከምዚ ኣተየ ዝኣከብኩምሎም ጀማዓ ነይሮም፣ ኣኪብናዮም ኣተየ መስመር፣ እቶም መስመር ኣተየ ኣለኹ ሎም መዓልቲ እሞ፣ ሓግዙን ምፁ ዝበልኩም ጀማዓ እዩ። ደቂ ከባቢ ማለት እዩ። ኖ፣ ኖ፣ ኣብ ከመይ ኩነታት ኣለኹም? እንታይ ኮንኩም ትርእይዎ ኣለኹም እዚ መደብ? ወይ ከዓ እንታይ እቲ ዘለኹሞ ኩነታት ወይ ከዓ እቲ ኣጅዋእ ዝበሃል ሲ ከመይ እስኪ ግለጸልና? ኣጅዋእ ናብ ሃሩር ገጹ ዝኸይድ ኣጅዋእ እዩ ቁሩብ። እንታይ፣ እንታይ? ናብ ሃሩር ገጹ ዝኸይድ እቲ ኩነት፣ ደሓን እዩ፣ ማሻኣላ ቤላ። ኖ፣ ኖ፣ ዘለኹሞ ኩነታት ክብለካ ከለኹ ጀማዓ ኣለዉ ምሳኻ ሲ ኣበይ ኢኹም? ተምሃሮ ዲኹም? ኣባላት ሓይልታት ምክልኻል ዲኹም? ሰራሕተኛ መንግስቲ ዲኹም? ብሓባር ዲኹም ዘለኹም? ቡን እንዳሰተኹም ዲኹም? ንኸምኡ እየ ድልየት መግለጺ ግን ኣብ ሃሩር ወሲድካ እናስኻ። ማለሽ፣ ማለሽ። ማለሽ፣ ሓራይ። እሞ ኣብ ካልኣይ ደረጃ ትቕጽል ዲኻ ወይስ ኣኽለካይ? እንቅጽል ኢና። ናራይ ንቐጽል። ካልኣይ ደረጃ ሕቶ ቁጥሪ ክንደይ? 3። 3። ሕጂ እውን ቁጥሪ 3። ንኸይድ ናብታ ሕቶ። እሺ። ኣልፋ ኢልካ ሓደ እንተ ኢልካ ደልታ ኢልካ ክንደይ ትብል? እቲ ሕቶ ኣ ተልካ? ኣልፋ ኢልካ ሓደ እንተ ኢልካ ደልታ ኢልካ ክንደይ ትብል? ኣርባዕተ። ኣርባዕተ። ስለዚ እተን ቅድሚአን ዘለዋ እንታይ እየን? ኣልፋ ኢልና እቲ ቀዳማይ ፊደል ናይ ግሪክ እዩ፣ ሓቀይ? ብራቮ። ሽዑ እንታይ ንብል? ቤታ፣ ጋማ፣ ደልታ ድማ ደልታ። እቲ ራብዓይ ፊደል እዩ ማለት እዩ። ደልታ ቁኑዕ መልሲ። ማለት እዩ። ብራቮ። ቁኑዕ መልሲ። ኣርባዕተ። ናራይ ተኪኤ። ናብ ላዕሊ። ከመይ ኢኻ? ትቕጽል ዲኻ ተኪኤ ገብሩ ካብ ሽዕብ? እዎ፣ ክንቅጽል ኢና። ናራይ። ክንደይ ዲኹም ዳ? 3። ብዙሓት ስለ ዝኾንኩም ኢኻ ክንቅጽል ኢና ትብል ዘለኻ? 10፣ 20 ገለ ክትሰድር ማለት እዩ። ነብስኻ ዲኻ ትውክል ዘለኻ ወይስ እቶም ጀማዓ ምሳኻ ዘለዉ እዮም ክንቅጽል ኢና? ኖ፣ ኖ፣ ዳርጋ ንጅምዓ እዩ። ክንደይ ዲኹም ዘለኹም? ክንደይ ትበጽሑ? ደሓን ኢና። ማለት? ልዕሊ 10 በለኒ። ኣረ፣ ልዕሊ 10፣ 660 ንስኻ ክንደይ እያ እሞ ክትምቀለኩም ዳ ወደይ? እዚኣ ተመሊስና ደሓን እያ። እዚኣ ትምልሳ፣ ተስፋ ንገብር። እወ። ሕራይ፣ ኣብ ሳልሳይ ደረጃ ብዘይካ ሕቶ ቁጽሪ 8 ኩለን ኣለዋ። ሰለስተ፣ ሰለስተ። ሕጂ እውን ሰለስተ። እወ። እንታይ እዛ ሰለስተ ፈቲኻያ ደኣ? ዋላ ርኢኻየን ኢኻ እዘን ሕቶታት ኣብ ሰለስተ ኖ፣ ኖ፣ ኣይረኣኹን። በቃ፣ እሳትኩም ዛሬ ገለ ኢለ። ኣራይ፣ ንኺድ ናብታ ሕቶ። ኣብ ሮማ ብዝፈጸሞ ቅያ ዝዝከር ኤርትራዊ ጅግና ዘርኣይ ደረስ መቓብሩ ኣበይ ይርከብ? ዋይ፣ እዚኣሲ ፈልጦ ነይረ እያ። ትፈልጦ ነይርካ? ፈልጦ ነይረ፣ እቲ መቓብር ኣበይ ኣሎ እስኪ? ኣነ ከምዚ ንዘርኣይ ደረስ ፈልጦ ትብል ዘለኻ መሲልካ። ወይስ ንእሽቶ ክሓተለ እዚኣ ንላዘበላ። ከምቲ ዓርክና። ኣራይ፣ ኣለኻ፣ 10 ተልካ፣ ካብ 10 እዮም ሓደ ፈልጣ ክኸውን እምበር። ኣብ ሮማ ብዝፈጸሞ ቅያ ዝዝከር ኤርትራዊ ጅግና ዘርኣይ ደረስ መቓብሩ ኣበይ ይርከብ? ኣረ። ኣብ ኣዲስ ኣበባ ዶ ይኸውን ክንዲ? እንታይ ኣብጽሖ ናብኡ? እንታይ ኣብጽሖ ናብኡ? ኦኬ። እቲ ግዜ መዓስ ነይሩ መስለካ? 1948። 1948። ኣብ ሃዘጋ። ኣብ ሃዘጋ። ርግጸኛታት ኮንኩም ኢኹም ኣቲኹማ ዘለኹም መስለኒ። እዎ፣ ዳርጋ ተሓታቲተ እያ። ኩላ ኣዳም ከም ዜና ክሳይ ኣረጋጊጻታ እያ? መናጅላት ሕቶ። ሕጂ፣ ኣብ ዝዓረፈሉ እዋን 1943 ነይሩ፣ ኣብ ቺቺሊ እዩ ተቐቢሩ። ደሓር ግን ስድራ ቤቱ ኣብ 1948 ኣስከሬኑ ናብ ዓዲ ሃዘጋ ከም ዝዓርፍ ገይሮም። ገይሮሞ ማለት እዩ። ስለዚ ቅኑዕ መልሲ። የቐንየለይ ስልሓት። ገንዘብካ። Thank you. Thank you ገብሩ። ሽኩራን፣ ሽኩራን እሞ። ኣረ፣ ብሩኽ መዓልቲ። ብሩኽ መዓልቲ። የቐንየልና። ብዙሓት ነይርኩም፣ ዳርጋ ትበጽሓኩም እያ ደሓን ሽሽወያ ንኩልኹም ን10 ኢኹም ማለት እዩ። ሕራይ፣ ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም፣ መን ክብል? ብሩኽ ዳዊት ካብ ማይ ድማ። መርሓባ፣ ብሩኽ ዳዊት ካብ ማይ ድማ። ከመይ ኣሎ ክራማት ማይ ድማን ከባቢኣን? ሰላም፣ ሰላም፣ እግዚኣብሔር ይመስገን። ጽቡቕ፣ ጽቡቕ፣ ብጣዕሚ ጽቡቕ። ሕራይ ብሩኽ። ንቐጽል በል ኣብ ቀዳማይ ደረጃ ሕቶታት 1፣ 2፣ 4፣ 8፣ 9፣ 10 ኣለዋኻ። ቁጽሪ 2። ሕቶ ቁጽሪ 2። ሕራይ ክንከይድ ኢና ናብታ ሕቶ። ሕቶ ቁጽሪ 2። ካብዞም ነድሪ ጸላም ከብዲ ዘስዕቡ ወይ ከዓ ከስዕቡ ዝኽእሉ ቫይረሳት ብክታበት ክንከላኸሎም እንኽእል መነመን እዮም? ወይ ከዓ ነድሪ ጸላም ከብዲ ከስዕቡ ዝኽእሉ ቫይረሳት ብክታበት ክንከላኸሎም እንኽእል መነመን እዮም? እንታይ ኢልካኒ? ዶክተር ገመል? ካብዞም ነድሪ ጸላም ከብዲ ከስዕቡ ዝኽእሉ ቫይረሳት፣ እቶም ቫይረሳት ብዙሓት እንድዮም፣ ኣንተ ወይ ንሓንቲ ሕቶ ቀሪባ ነይራ። ብክታበት ክንከላኸሎም እንኽእል መነመን እዮም? ኣረ፣ እሺ፣ እስከ። ትምልስ ዲኻ ዘላ? ኦ፣ ተረዲእካ ኣሎ። ኣረ። ጸላም ከብዲ ኢልካኒ ምሽ? ነድሪ ጸላም ከብዲ? እዋ፣ ነድሪ ጸላም ከብዲ ከስዕቡ ዝኽእሉ ቫይረሳት ብክታበት ክንከላኸሎም እንኽእል መነመን እዮም? ኣረ። ናባኻ እየ። ናባይ ዲኻ? ኦ። ሕራይ፣ መልስ በል። ጽበየካ እየ ዘለኹ። ወይቦ ኣሎ ሓደ። ሰማዕ ኣለኻ ሱሌማን? እወ፣ ሰማዕካ እንደ ዘለኹ። ወይቦ። ኖ፣ እቲ ወይቦ ሕጂ እቲ ሕማም እንዲኻ ትነግረኒ ዘለኻ፣ ኣነ እንታይ እያ ትሕቶ ዝተውዕለላ? ካብዞም ነድሪ ጸላም ከብዲ ከስዕቡ ዝኽእሉ ቫይረሳት፣ እቶም ዓይነት ቫይረስ ብክታበት ክንከላኸሎም እንኽእል መነ መን እዮም? ኣቐድም ኣቢልና እውን ካልእ ሕቶ ኣቕሪብና ነርና። A፣ B፣ C፣ D፣ E ኢልና ነርና። እቲ ዓይነት ቫይረሳት ናይ ሃፓታይትስ B፣ A ገለ? እዋ። ካብኣቶም ጌ ክነግረካ ሕጂ ማለት እዩ? እዋ። ብክታበት ክንከላኸሎም እንኽእል። ትፍትሽ ዲኻ ዘለኻ ወይስ የማኽሩኻ ኣለዉ ሰባት? እዋ፣ ክስታይ እምበር፣ ኣብ ጋዜጣ ተዘርጊሐ ነይሩ፣ ኣበይ ኣድሪ ኣሎ? እወ፣ እወ፣ ተዘርጊሐ ነይሩ ዶ? ኩሉ እቲ ሕጂ ኣብኡ ግን እቲ ትሕዝቶ እዩ ተጻሒፉ ዘሎ እምበር፣ እቲ ሕቶታት ኣይኮነን። ሄፓታይትስ A? ሄፓታይትስ A ኣሎ። ብክታበት ክንከላኸሎ ንኽእል። ኣረ፣ A ኣሎ። በይኑ ኣሎ A? ኣረ። ኣሃ። ተንብባ ኣለኻ እታ ጋዜጣ ማለት እዩ? ተንብባ ከለኻስ ኣይተረዳእትካን ነይራ ማለት ድዩ? ሕጂ ንዓ ተመሊስካ ትውከሳ ዘለኻ ደኣ ወደይ? ኖ፣ ኖ፣ ደሓን ክነግረካ። ሄፓታይትስ A ኣሎ። B ኣሎ። ፈሊጠየን ዶ? ፈሊጥካየን። ቅኑዕ መልሲ። A፣ B። Aን Bን ጥራሕ እዮም ብክታበት ክንከላኸሎም እንኽእል። እቶም ካልኦት በዓል C፣ D፣ E ብክታበት ክንከላኸሎም ኣይንኽእልን ኢና ማለት እዩ። ሕራይ ብሩኽ፣ ከመይ ኢኻ ትቕጽል ዲኻ? እዎ፣ ካልእ። ሕራይ ክቕጽል እየ ኢሉ ኣሎ ብሩኽ። ናብ ካልኣይ ደረጃ። ቁጽሪ ክንደይ? 6። ክንደይ? ቁጽሪ 6፣ 6። ሕቶ ቁጽሪ 6። ሕራይ ንቐጽል። ምርጫ እያ ክትከውን እዚኣ፣ እታ ዕድል ሓንቲ እያ ማለት እዩ። ዲጋ ከርከበትን ዲጋ ፋንኮራውን ብድምር ክንደይ ዝኣክል ማይ ናይ ምውህላል ዓቕሚ ኣለዎም? ሀ 400 ሚልዮን ሜትር ኪዩብ፣ ለ 350 ሚልዮን ሜትር ኪዩብ፣ ሐ 700 ሚልዮን ሜትር ኪዩብ፣ መ 200 ሚልዮን ሜትር ኪዩብ። ዲጋ ከርከበትን ዲጋ ዲጋ ከርከበትን ዲጋ ፋንኮራዊ። ኣረ፣ እተን ቹዝ ከንገረን። ሀ 400 ሚልዮን ሜትር ኪዩብ፣ ለ 350 ሚልዮን ሜትር ኪዩብ፣ ሐ 700 ሚልዮን ሜትር ኪዩብ፣ መ 200 ሚልዮን ሜትር ኪዩብ። 700። 700። ዲጋ ከርከበት 330 ሚልዮን ሜትር ኪዩብ እዩ። 330። እዋ፣ ዲጋ ፋንኮራዊ ድማ 20 ሚልዮን ሜትር ኪዩብ። ስለዚ እታ ቅንዕቲ መልሲ ለ ኮይና፣ ለ ኮይና 350 ሜትር ኪዩብ እያ። ንስኻ ግን 700 ሚልዮን ኢልካያ። ቅንዕቲ መልሲ ይረኸብካን። ብሩኽ ዳዊት ካብ ማይ ድማ ኢልካኒ ምሽ? እዎ። ስለዚ 350 እያ እታ ቅንዕቲ መልሲ፣ 700 ሚልዮን ስለ ዝበልካ። 350። ኦኬ። እዎ። 20 እዩ ማለት ድዩ ናይ ፋንኮ? እዋ፣ ዲጋ ናይ ከርከበት 330 ሚልዮን እዩ። እዎ፣ 30 ዳ፣ እዎ። ዲጋ ፋንኮራዊ ድማ 20 ሚልዮን ሜትር ኪዩብ እዩ። ኣራይ፣ ኣራይ። ኣራይ፣ ነመስግነካ ብሩኽ ዳዊት። የቐንየልና። ናብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ። መደብ መልሲ ኣብ መስመር። ሄሎ። መርሓባ፣ መን ክብል? ቢንያም ሚካኤል ይበሃል፣ ካብ ኣኽርያ። ቢንያም ካብ ኣኽርያ፣ ቢንያም ሚካኤል ካብ ኣኽርያ። ሕራይ። ንኹሎም ብዛዕባ ኣኽራማት ክሓቶም ጸኒሐ እንዴ፣ በዓል ኣስመራ ኢኻ፣ ንስኻ ኣስመራ ከዓ ኩላህና ዘለናዮ እንድዩ፣ ሓበሬታ ብዙሕ ኣየድልየናን እዩ ማለት እዩ። እወ። ኣኽርያ በይኑስ ማይ ኣይረክብን እዩ፣ ከም ከባቢ እዩ ማለት እዩ፣ ከም ዞባ ማእከል ወይ? ይረክብ እዩ፣ ኣኽርያ ማይ ኣንበሳ ጨፈቕፈቕ ኢሉ ዘሎ። ማይ ኣንበሳ ደኣ እሞ ወሓይዝ እንዲ ደኣትዎ። እወ። መሊኣ ድያ እሞ ማይ ኣንበሳ? ዋ፣ መሊኣ። ትፈስስ ኣላ? እወ፣ ጀሚራ ኣላ። ጀሚራ ኣላ። ኣብታ ምሕምባስ ግን ጥንቅቕ በሉ ቆልዑት፣ ንኩሉ ግዜ ሓደጋ ስለ ዘጋጥም። ኣብኡ ዓምቢሳ ዓቢና። እዋ። ሓራይ ጽቡቕ፣ ቢንያም፣ ካብ ኣኽርያ ሕቶ 1፣ 4፣ 8፣ 9፣ 10ን ኣለዋ። 9። ሕቶ ቁጽሪ 9። ሓታይ ሕቶ ቁጽሪ 9። ኣብ እዋን ሓርነታዊ ቃልሲ ካብ ዝነበራ ክፍላተ ሰራዊት ህዝባዊ ግንባር ኣርባዕተ ጥቀስ። 85። ኣሃ። 61። 70። ኣራይ። 58 እውን ነይራ እያ። እስከ 85 ኢልካ ንምሽ? 70 ኢልካ? እወ። ኣራይ። እወ። 70 ኢለካ። እወ። 61። 61። 58። 61 ካልእ ክንደይ? 58። 58። 52። እንታይ፣ 58 ገዲፍካዮ ምሽ? እወ። ያ፣ ይነግሩኻ እዮም ዘለዉ። ይነግሩኻ እዮም ዘለዉ። ንተሓጋገዝ ኢና ዘለና። ንተሓጋገዝ ኣለዎም። ስለዚ 85፣ 70፣ 61፣ 52 ካልእ? መካናይዝ ከኣ 74 እንዴ? ድዩ ባይተእትወላ እዩ። እዩ። 74፣ ኣራይ። ኣርባዕተ ጥቀስ ኢልካኒ ወዲኤ። እንዳ 44 ከኣ። እንዳ 44 ክፍላተ ሰራዊት እየ ኢለካ፣ 52፣ 70፣ 96፣ 16፣ 85፣ ደሓን እታ መልሲ እንዳረኣናያ ክንከይድ። 85፣ 61 ጠቒስካያ ኢኻ። 74 እውን ጠቒስካያ ማለት እዩ። እወ። ስለዚ እቲ ኣርባዕተስ ሓሊፍካየን ኢኻ። Thank you። ጽቡቕ። ቢንያም ትቕጽል ዲኻ? እወ። ግርም። ብደንቢ እምበሪ። 110 ኣላትካ። ስለዚ ኣብ ካልኣይ ደረጃ ሕቶታት ሰጊርካ ኣለኻ ማለት እዩ። ኣራይ፣ ቁጽሪ ክንደይ? ክንደይ ኣለዉ? 1ን 2ን፣ 8፣ 9፣ 10። ትኺድ 9 ከማን ሕጂ። ትኺድ 9። ፈቲኻያ ኣለኻ እዛ ቁጽሪ 9። መስከረም ወርሒ 9 እንድዩ? መስከረም ወርሒ 9። እወ፣ እንቋዕ ኣብጽሓና ኸኣ ናብ 1 መስከረም ምጅማር ብረታዊ ቃልሲ እያ። መበል ክንደይ ሎም ዓመት? እወ። መበል 64። እዋ። 61፣ 65። ዋ። 5 ፕላስ 1። በየን ሕሰባ መስለካ? 61 ኣጉድለላ ኣሎ 24። 63 ዶ? 63። 63 ኢና ዘለና መስለኒ። እዋ፣ እዋ። እዋ፣ እሞ ሕጂሲ ኣንዊሕካያ። እሞ ንኸይድ ናብታ ሕቶ። ሕራይ። ሕራይ። ኤርትራ ናጻ ሃገር ኮይና ኣብ ውድብ ሕቡራት ሃገራት ክትጽንበር እንከላ መበል ክንደይ ኣባል ውድብ ሕቡራት ሃገራት ክትከውን በቒዓ? 182። ተዓወት፣ ቅኑዕ መልሲ። ኣብኣ እንኮላ እንጭሕገ። እወ። ኣይተኸኣልካን፣ ቢንያም ሚካኤል ካብ ኣኽርያ። የስ፣ እዋ፣ እዛ ሂስትሪ ጽቡቕቲ እያ። እዋ፣ ደሓን ኢኻ፣ ከምዚ ታሪኽ ትፈልጥ ኢኻ ትመስል። እሞ ከመይ ኢኻ፣ ትቕጽል ዲኻ ወይስ? እወ፣ ብደንቢ እምበሪ። ኦ፣ ጽቡቕ። ደንቢ ኸኣ ጌርካ ኣላ። ግርም፣ ግርም። እወ። ቢንያም ግርማይ ብፈረንሳ፣ ቢንያም ሚካኤል ብኣኽርያ ክኸውን። ብ660 ጽቡቕ ደሓን። 660 ከም ነጥቢ ጌርና ንሕሰቦ ምሽ? እወ። ግርም፣ ግርም። ኣለዉ ድዮም ሰባት ዝሕግዙኻ? እወ፣ ኣለዉ። ኣኽርያ ኣበይ ከባቢ? ኣኽርያ እንዳ ኣኽርያ መስጊድ፣ ጥቓ እንዳ ጋብር። ጥቓ እንዳ ጋብር፣ መስጊድ ኣቡበከር ሰዲቕ ማለት እዩ። እወ፣ ትፈልጦ ኢኻ፣ እወ። እወ፣ እወ። ኣራይ፣ ጽቡቕ። እሞ ኣብ ሳልሳይ ደረጃ፣ ሕጂ እውን ኣላ እንድያ 9፣ ግን ከመይ ኢኻ፣ 9 ዲኻ ትመርጽ? እወ፣ እወ። ናትካ ምርጫ ድዩ 9 ደፊኤካ ከይከውን? ኖ፣ ኖ፣ ናተይ ምርጫ ኢለካ እኮ እየ። ጽቡቕ። ንኸይድ በል። ኣራይ። ኣብ 1974 ኣብ መንጎ ህዝባዊ ሓይልታት ተጋድሎ ሓርነት፣ ክደግመልካ እየ ሕቶ። ኣብ 1974 ኣብ መንጎ ህዝባዊ ሓይልታትን ተጋድሎ ሓርነት ኤርትራን መሪር ውግእ ሓድሕድ ተወሊዑ። ብምትእትታው ህዝቢ ደው ዝበለሉ ፍጻመ ኣበይ ቦታ እዩ ነይሩ? ዛግር ካርነሽም። ኣብኡ ከለዉ ነጊሮም ከዓ ወኪ ዛግር ዶ ሓቀይ? እዋ፣ ወኪ ዛግር። ወኪ ዛግር ድያ ወይ ዛግር ካርነሽም? ሓደ ድዩ እቲ ሽም? እዋ፣ ሓደ እንዲ ካርነሽም እዩ ክስታይ ዝበሃል ኢለ። እዋ፣ ተረዲእካ። ዛግር እያ፣ ወኪ ዛግር እያ። እታ ቦታ ግን ወኪ ዛግር እያ። እዋ። እታ ሓፈሻ ቦታ ጽቡቕ። ቅኑዕ መልሲ፣ ተዓወት 660። ቴንክ ዩ፣ ስለ። ኣራይ፣ ቴንክ ዩ። መርሓባ፣ ቻው፣ መርሓባ፣ ብሩኽ መዓልቲ። ብሩኽ መዓልቲ። ቻው። ሕራይ፣ ናብ ካልእ ቴሌፎን ክንሰግር ወይስ ግዜ ኣኺለ? ኣለና ግዜ መስለኒ፣ ቴሌፎን ሂቦም ኣለዉ ስቱድዮ። ሄሎ፣ መርሓባ። ሄሎ፣ መርሓባ። ሰላማት፣ መን ክብል? ዮሃንስ። ካበይ ትድውል ኣለኻ ዮሃንስ? ካብ ገርገራ። ገርገራ። ግርም። ማይ ኣንበሳስ መሊኣ ፈሲሳ ብለና ነይሩ እሞ ገርገራ ኸዓ ፍሉጥ እዩ። መሊኡ ፈሲሱ። መሊኡ ዝውን፣ መሊኡ ዝውን ብርቱዕ ማይ ዘሎ። ብርቱዕ ማይ ዘሎ። እቲ ጽቡቕ ገርገራ ፈሲሳ ኣሎ ማለት እዩ፣ መሊኡ። እዎ፣ እዎ። ጽቡቕ። ሕራይ እሞ፣ ናይ መወዳእታ ደዋሊ ኢኻ፣ ዮሃንስ። 1፣ 4፣ 8ን 10ን ኣለዋ። 4። ሕቶ ቁጽሪ 4። ሕራይ፣ ንኸይድ ኣብ ሕቶ ቁጽሪ 4። ዝበዝሐ ቁጽሪ ሃገራት ዝሓቖፈት ክፍለ ዓለም መን እያ? ኣፍሪቃ። ኣፍሪቃ። ክንደይ እየን? 54። 55 ዶ? ወሲኸን እየን ሓንቲ መስለኒ። ስቱድዮ ቅድሚ ምእታወይስ ቸጊረ እያ ነይራ። 55 ሃገራት እየን። እተን ኣሜሪካስ ዝበሃላ ከዓ 35 ሃገራት፣ ኤስያ 50 ሃገራት፣ ኤሮጳ 50 ሃገራት፣ ከምኡ እውን፣ እዘን ኦሽያንያ ከዓ 14 ሃገራት። ስለዚ ኣፍሪቃ ቅኑዕ መልሲ። ዮሃንስ ካብ ገርገራ። ትቕጽል ዲኻ? እዎ፣ ቅጽል ኢና። ትቕጽል ኢኻ? እዎ። ኣራይ። ክንደይ ኣሎ ቁጽሪ? 1፣ 2፣ 8ን 10ን ኣለዋ። 2። 2። ኣራይ ንኸይድ፣ ምርጫ እያ ትዓድል ሓንቲ እያ ክትከውን ማለት እዩ። ሕቶ ቁጽሪ 2። ባይቶ ጸጥታ ውድብ ሕቡራት ሃገራት ብድፍኢት ኣሜሪካ ኣብ ልዕሊ ኤርትራ ዘስገደዶ ዘይፍትሓዊ ብይን እገዳ መዓስ ነይሩ? ሀ 2009፣ ለ 2021፣ ሐ 2011፣ መ ሀን ሐን። 2009፣ 2011። ሀን ሐን ማለትካ ድዩ? ሀን ሐን፣ እዎ። ቅኑዕ መልሲ። ኣራይ፣ ጀማዓ ከዓ ብዙሓት ኢኹም ዘለኹም ማለት እዩ። ጀማዓ ብዙሓት እዮም። እንታይ፣ ኣብቲ ከባቢ ዲኹም ብስራሕ? እዎ፣ ሜታል ወርክ ኢና ንሰርሕ፣ ታንከ። ኦኬ፣ ሜታል ወርክ፣ ጽቡቕ። እሞ ኣብ ሳልሳይ ደረጃ ትቕጽል ኢኻ ጀማዓ እንተኾንኩም ደኣ እሞ፣ እቶም ኣንበር ናይ ክንቅጽል ኢና፣ መወዳእታ ግድን፣ ደዋሊ እንዲኻ። ግድን። ጽቡቕ፣ ግድን። ንኸይድ በል፣ ናይ መወዳእታ ሕቶ እያ፣ ግዜ እውን ከይዳትና ኣላ። ቁጽርታት ክንደይ ኣሎ? ምረጽ ቁጽሪ። ክንደይ ኣሎ? ወይ ስክሪን? ካብ 1፣ ማለት 3 የላን፣ 8ን 9ን ከ የለዋን። ኦኬ፣ 4። 4። ኣራይ። ምዛ ናይ 1 መስከረም ትተኣሳሰር እያ እዛ ሕቶ። ሓምድ እድሪስ ዓዋተ ዘርእስታ መጽሓፍ ዝጸሓፈ ደራሲ መን እዩ? እዋ። ኣንቢብካያ ዲኻ እታ መጽሓፍ? መጽሓፍ ኣየንበብናያ። እዋ፣ ትንበብ ዘለዋ መጽሓፍ እያ ኣብዚ። ሓምድ እድሪስ ዓዋተ ዘርእስታ መጽሓፍ ዝጸሓፈ ደራሲ መን እዩ? ብዛዕባ እታ ኣድቨርታይዝ ጥራሕ ኢና ሰሚዕና ነርና። ኣይሓዝናዮን፣ ካብ ብዙሕ ኣንባቢ ይኮንኩ። መቑረጻ በል፣ ግዜ ኣኺላ ብሉኒ ኣለዉ ስቱድዮ ኸዓ፣ ግዜ እውን ከይህበካ። ኦኬ፣ ኣራይ፣ ንሓተላ ደሞ ጀማ? እዋ፣ ኣይሰምዑን እዮም ዘለዉ። ሰምዑ ኣለዉ ግን። ካብኦም ርሕቕ ኢልካ ኢኻ ዘለኻ? ኣዎ። እዋ፣ ግዜ ድፍእ ኣቢልናዮም ኣለና ስቱድዮ ቁሩብ። ኣኺላ ኣላ እታ ሰዓትና። ሓምድ እድሪስ ዓዋተ ዘርእስታ መጽሓፍ ዝጸሓፈ ደራሲ መን እዩ? እዋ፣ ደንበባ ተሊ ጥራይ ክፈልጣ ድኽእል ነታ መጽሓፍ። እዋ፣ ንሓተላ ኣለና። ቀልጥፉ በሉ፣ ግዜ፣ ግዜ። ኦኬ፣ ሕራይ። ዶክተር ክብረኣብ ፍረ ዶ ኸውን? መን? ዶክተር ክብረኣብ ፍረ። ኖ፣ ኣይኮነን፣ ኣይኮነን። ደሓን ክነግረካ እታ መልሲ፣ 110 እውን ስለ ዘላትካ መመለሲት እግሪ፣ እታ ግዜ እውን ኣኺላትና እንድያ። መልሲ ክነግረካ። ኣለምሰገድ ተስፋይ ከ? ኣይኮነን። ሕራይ፣ ሕራይ። ክነግረካ ዶ? ንእሽተይ ንሓተላ ኣለና። እዎ፣ ግዜ፣ ግዜ ደሓን እታ ኣላሚን መሓመድ ስዒድ ዶ ኸውን? ኖ፣ ኖ፣ ኣይኮነትን፣ ኣይኮነትን። ኣይፈለጥካያን። ኣርባዕተ ሰለስተ ዕድል እንዲኻ ጌርካ። እታ ቅንዕቲ መልሲ ሃይለ ስላሴ ወልዱ እያ። እታ ቅንዕቲ መልሲ ሃይለ ስላሴ ሓምድ ወልዱ። እድሪስ ዓዋተ ዘርእስታ መጽሓፍ ዝጸሓፈ ደራሲ ሃይለ ስላሴ ወልዱ እዩ። ነመስግነካ፣ ዮሃንስ ካብ ገርገራ። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ሕቶ ወይ ብኻልእ መደብ ኢና ክንራኸብ። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።